ዝርዝር ዜና። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣሕመድ ምስ ሚኒስተር መንእስያትን ስፖርትን እታ ሃገር ኣሰይድ ሳልሕ ቢን ቃንም ተራኺቡ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣካይዱ። ብ3 መጋቢት ኣብ ከተማ ኣዶሓ ኣብ ዝተኻየደ ርክብ ክልቲኦም ሰበ ስልጣን ኣብ መንጎ ኤርትራን ቀጠርን ንዘሎ ጽቡቕ ዝምድና ምርኩስ ብምግባር ኣብ ምምዕባል መደባት ስፖርትን መንእስያትን ክግበር ብዛዕባ ዝከኣል ምትሕግጋዝን ሽርክነትን ከም ዘተዩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣምባሳደር ዓሊ ኢብራሂም ኣሕመድ ኣብ ዝሓለፈ ሰሙን እውን ሚኒስተር ባህሊ፣ ጥበባትን ያታን ሃገረ ቀጠር ተመሳሳሊ ርክብ ምክያዱ ይዝከር። ዝኽሪ መበል 35 ዓመት ምምስራት ሃማደአን 8 መጋቢት ኣህጉራዊ መዓልቲ ደቂ ኣንስትዮን ምኽንያት ብምግባር ደቂ ኣንስትዮ ዞባ ጋሽ ባርካ ትማሊ ብደምና ናጽነት ክውን ጌርና፣ ሎሚ እውን ብደምና ህይወት ነድሕን ኣብ ትሕቲ ዝብል ቴማ ዘመተ ወለንታዊ ልግሲ ደም የካይዳ ኣለዋ። እቲ ምስ ሚኒስትሪ ጥዕና ብምውሃድ ዝካየድ ዘሎ መደብ ወለንታዊ ልግሲ ደም ካብ 2 ክሳብ 8 መጋቢት ብኣባላት ሃማደአ ኣብቲ ዞባ ኣብ ሆስፒታል ኣቑርደት፣ ባሮንቱን ተሰነይን ይሰላሰል ከም ዘሎ ካብ ጨንፈር እቲ ማሕበር ዝተረኽበ ሓበሬታ ኣመልኪቱ። ኣብ ከተማ ኣቑርደት ኣብ እቲ መደብ ወለንታዊ ልግሲ ደም ንምድንፋዕ ብዘነቓቕሕ ሰልፊ ተሰንዩ ምንባሩ ተፈሊጡ። ሜዲካል ዳይሬክተር ሆስፒታል ኣቑርደት ዶክተር ሓየሎም ኪዳነ ኣብ ዝሃቦ ሓበሬታ፣ ዞባ ጋሽ ባርካ ምስ ስፍሓቱ፣ ኩነታት ክሊምኡ፣ ከምኡውን ማሕበረ ቁጠባዊ መነባብሮ ህዝቡ ኣብ ኩለን ሆስፒታላት ርኡይ ሕጽረት ደም ከጋጥሞ ምጽንሑ ጠቒሱ፣ እቲ ብምኽንያት 8 መጋቢት ብሃማደአ ተጀሚሩ ዘሎ ተበግሶ ልግሲ ደም ኣብ ምድሓን ህይወት ዜጋታት ኣዝዩ ኣገዳሲ ስለ ዝኾነ፣ ኣብ መጻኢ ብዝለዓለን ብስሩዕን ክካየድን ካልኦት ማሕበራትን ትካላትን ክስዕብኦን ተላብዩ። ሓላፊት ሃማደአ ኣብ ንኡስ ዞባ ኣቑርደት ወይዘሮ ዓፌት ሳልሕ ብወገና፣ ደቂ ኣንስትዮ ብሕጽረት ደም እትሓልፍ ህይወት ንምድሓን ብወለንተአን ደም ምልጋሰን፣ ኤርትራውያን ደቂ ኣንስትዮ ናጽነት ኣብ ምምጻእን ምውሓስን ንዘርኣየኦ ታሪኻዊ ቅያ ብግብሪ ንምዝካር ዝዓለመ ምዃኑ ጠቒሳ፣ ኣብ መጻኢ እውን ኣካል ንጥፈታተን ከም ዝገብርኦ ኣረጋጊጻ። ብወለንተአን ደም ዝለገሳ ደቂ ኣንስትዮ ኣብ ዝሃብኦ ርእይቶ፣ ልግሲ ደም ንውጹዓት ብሓፈሻ፣ ንነፍሰ ጾራትን ሓራሳትን ድማ ብፍላይ ንምርዳእ ዝውዕል ሕልናዊ ዕግበት ዝፈጥር ከም ዝኾነ ብምሕባር፣ ብዝለዓለ ክቕጽልን ካልኦት ኣዴታት ክስዕብኦን ተላብየን። ዝሓለፈ ዓመት ብደረጃ ሃገር ብጠቕላላ ኣስታት 10.6 ሚልዮን ናቕፋ ልቓሕ ከም ዝወሰዱ 736 ስንኩላን ኣብ ንጥፈታቶም ዘተባብዑ ውጽኢት ከም ዘመዝገቡ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ደቡብ ኣብ ዘቃንዖ ኣኼባ ተሓቢሩ። ኣብቲ ኣብ ከተማ መንደፈራ ዝተኻየደ ኣኼባ፣ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ቁጠባዊ ዕብየት ኣቶ ኣማኑኤል ዘርኦም ኣብ ዝሃቦ ሓበሬታ፣ ማሕበር ቁጠባዊ ዓቕሚ ኣባላቱ ክብ ብምባል ኣብ መነባብሮኦም እወታዊ ለውጢ ንምምጻእ ሓያል ጻዕሪ የካይድ ከም ዘሎ ጠቒሱ፣ ብጉጅለ ልቓሕ ረኺቦም ኣብ ልምዓት ጀራዲንን ንግድን ክነጥፉ ዝጀመሩ ጽቡቕ ይስጉሙ ከም ዘለዉ ኣብሪሁ። ሓላፊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡብ ኣቶ ተስፋልደት መንግስቱ ብወገኑ፣ እቲ ጨንፈር ህይወት ኣባላቱ ንምልዋጥ ኣብ እቶት ዘመንጩ ቁጠባዊ ንጥፈታት ዘተኮረ ስልጠናታትን ሓገዝን ከም ዝህብ ብምሕባር፣ ምስ ምምሕዳራትን ካልኦት መሻርኽትን ብምውሃድ ስንኩላን ተረባሕቲ ዝኾኑሉ ባይታ ንምፍጣር ክስራሕ ምጽንሑ ኣረዲኡ። ተሳተፍቲ ብግዲኦም ብጥሪት ዝግበር ናይ ምጥያስ መደብ መድሕን ዘለዎ ክኸውን፣ ዝምድና መሻርኽቲ ኣብ ዕለታዊ ንጥፈታቶም መሰረታዊ ስለ ዝኾነ፣ ማሕበር ንምድልዳሉ ክደፍኣሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኮም ዝመርሖ ሓባራዊ ጽሬት ንምርግጋጽ ዝተበገሰ ወፍሪ ብሓያል ምትሕብባርን ንቕሓትን ሕብረተሰብ ዝምስገን ውጽኢት የመዝግብ ከም ዘሎ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ገሊጹ። ዶክተር ከሰተ ብርሃን ኣብ ንኡስ ዞባ ገለብ ምምሕዳር ከባቢ ገለብ ምሕላብን ጭንድቕን ዝተሰላሰለ ንጥፈታት ኣመልኪቱ ኣብ ዝሃቦ ሓበሬታ፣ ነበርቲ ርሑቕ ገጠራት ጽሬት ከባቢኦም ብምውሓስ ጥዕንኦም ንምሕላው ንዘካይድዎ ዘለዉ ጻዕሪ ብምምጓስ፣ ካልኦት ዓድታት ኣሰረን ክኽተላ ተላብዩ። ዶክተር ከሰተ ብርሃን ኣስዒቡ፣ ዓይኒ ምድሪ ብምጥቃም ተርእዮ ተመሓላለፍቲ ሕማማት ክትንኪን ክትቆጻጸርን ከም እትኽእል ምፍላጥ ባዕሉ ዓቢ ዓወት ምዃኑ ብምሕባር፣ ንነበርቲ ጭንድቕ እተገልግል ትካል ጥዕና ክትክፈት ምዃና ኣበሲሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ብወገኑ፣ ጽሬት ከባቢ ንምውሓስ ርሑቕ ገጠራት ኣብ ዝተኻየደ ጎስጓሳት፣ ኣመሓደርቲ ንኡሳን ዞባታትን ምምሕዳራት ከባብን ከምኡውን ኮሚቴ ጥዕና ዓዲ ንዝገብርዎ ምትሕብባር ብምምስጋን፣ ህዝቢ ሰሪሕዎ ዘሎ ዓይኒ ምድሪ ብግቡእ ክጥቀመሉን ክከናኸኖን ተላብዩ። ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ፍሩጅ ብወገኑ፣ ሚኒስትሪ ጥዕና ብዘካየዶ ዘሎ ጻዕሪ ኣብ ምርግጋጽ ጽሬት ከባቢ ዝምስገን ስራሕ ይሰላሰል ከም ዘሎ ጠቒሱ፣ ህዝቢ ብዝበለጸ ክደፍኣሉ ኣዘኻኺሩ። ነበርቲ ብወገኖም ኣፍልጦኦም ኣብ ጥዕና ክብርኽ ንዝካየድ ዘሎ ጻዕሪ ብምምስጋን፣ ምስ ምትእትታው ዓይኒ ምድሪ ጽሬት ከባቢኦም ተዓቂቡ ጥዕንኦም ክወሓስ ዘለዎም እምነት ገሊጾም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣህጉራዊ ውድድር ዙር ኣልጄርያ ንምስታፍ ሽዱሽተ ተቐዳደምቲ ሓቒፋ ሎሚ ወጋሕታ ናብ ኣልጄርያ ኣምሪሓ ኣላ። ካብ ህዝባዊ ርክባት ኮሚሽን ስፖርት ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 6 ክሳብ 30 መጋቢት ኣብ ዝካየድ ኣህጉራዊ ውድድር ዙር ኣልጄርያ 2015 ንምስታፍ ብ4 መጋቢት ወጋሕታ ናብታ ሃገር ኣምሪሓ። ኣብቲ ብኣህጉራዊ ማሕበር ቅድድም ብሽክለታ ማለት UCI ናይ 2.1ን 2.2ን ደረጃታት ዝተዋህቦን ትሽዓተ ዝተፈላለየ ውድድራት ዘጠቓለለን ውድድር እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት ኮይና፣ ብኣሰልጣኒ ዮናስ ዘካርያስ ከም እትእለ ኮሚሽን ስፖርት ኤርትራ ናብ ኤሪና ኣብ ዝለኣኾ ሓበሬታ ገሊጹ። ኣሰልጣኒ ዮናስ ዘካርያስ ነታ ጋንታ ንምፍናው ኣብ ዝተኻየደ ስነ ስርዓት ኣብ ዝሃቦ ሓበሬታ፣ እታ ዝኣልያ ሃገራዊት ጋንታ ካብ 12 ለካቲት ጀሚራ ብሓደ ተጠርኒፋ ልዕሊ 1000 ኪሎ ሜተር ዝሸፈነ ጽዑቕ ምድላዋት ከተካይድ ምጽንሓ ጠቒሱ፣ ኣብቲ ሓያሎ ሃገራውያን ጋንታታትን ክለባትን ኣፍሪቃን ኤውሮጳን ክሳተፍኦ ትጽቢት ዝግበረሉ ውድድር ዝነኣድ ተወዳዳርነት ብምንጽብራቕ ዓሚ ንዘመዝገበቶ ውጽኢት ንምዕቃብ ከም እትጽዕር ኣረጋጊጹ። ዝሓለፈ ዓመት 20 መድረኻት ኣብ ዘጠቓለለ ኣህጉራዊ ውድድር ዙር ኣልጄርያ፣ ንተቐዳደምቲ በረኸት የማነ፣ መኽሰብ ደበሳይ፣ ኣሮን ደብረጽዮን፣ ኤልያስ ኣፈወርቂ፣ ኣማኑኤል ገረዝግሄርን ዮናስ ተኸስተን ዘሰለፈት ሃገራዊት ጋንታ ቅድድም ብሽክለታ ኤርትራ ዝነኣድ ውጽኢት ምምዝጋባ ዝዝከር እዩ።